ሃሌሉያ። እግዚኣብሔር ይመስገን። ሎማዓንቲ ሓቢርና ንሪኦ ናይ እግዚኣብሔር ቃል ካብ መልእኽቲ ጳውሎስ ናብ ሰብ እብራውያን ኣብ ምዕራፍ 11 ዘሎ ኢና ክንርኢ። እግዚኣብሔር ይመስገን። ጥቕሲ 7 ዘሎ ኩልና እንተውፀናዮ ጽቡቕ እዩ። እግዚኣብሔር ይመስገን። ኖህ ብዛዕባ እቲ ገና ዘይተራእየ ነገር ራእይ ምስ ረኣየ፣ ብፍርሃት ኣምላኽ ተደሪኹ፣ ብእምነት እዩ ንምድሓን ቤቱ እትኸውን መርከብ ዘዳለወ። እስከ ዘዳለወ በሉ። ብኣኣ ገይሩ ንዓለም ኮነና፣ ነቲ ብእምነት ዝርከብ ጽድቂ ኸኣ ወራሲ ኾነ። ኢየሱስ ክርስቶስ ጎይታ እዩ። ሎማዓንቲ ኣርእስቲ ስብከተይ ምድላው ዝብል እዩ ክኸውን። ኣሜን። እስከ ዓው ኢልኩም ምድላው በሉ። እግዚኣብሔር ይባረኽ። እዚ ክነንብቦ ጸንሓና ጥቕሲ ወይ ክፋል፣ እዚ ኖህ ዝበሃል ዘሎ ሰብኣይ፣ ኣብቲ ከቢድ ዝኾነ እዋን እሞ ኸኣ ከተዳልወሉ ኣብ ዘይትኽእለሉ ግዜ፣ ብኣዝዮም ሕሱራት፣ ብኣዝዮም ሓጢኣተኛታት ሰባት ኣብ ዙርያኡ እንከለዉ፣ እዚ ሰብኣይ እዚ ግን ነዛ ዓባይ ዝኾነት ንምድሓን ዓለም ዝኾነት መርከብ እንታይ ገበረ? ኣዳልዋ። በታ ዘዳለዋ መርከብ እዩ ኸኣ ዓለም ኮኒንዋ። እግዚኣብሔር ይመስገን። ስለዚ ምድላው ዝብል ነገር ቀሊል ኣይኮነን። ክትሪኦ ወይ ክትሰምዖ ቀሊል እዩ። ተኻፋሊ ናይቲ ምድላው ክትከውን ግን ኖርማል ነገር ኣይኮነን። ስለዚ መጀመርያ ትርጉም ምድላው ክበኩም እዮም፣ ብኡ ቢለ ናብቲ ካልእ ክሰግር እየ። ምድላው ማለት ነቲ ዝመጸካ መንፈሳዊ ምንቕቓሕ ወይ እውን ለውጢ ከም ዝግባእ ኮንካ ብመንፈስ ቅዱስ እናተመራሕካን ብኹነታት እውን ከይተጸለኻ ብእምነት ምጽባይ እዩ። ኣሜን ኣሜን በሉ እጅኹም። እንታይ ኢልናዮ? ነቲ ዝመጸካ መንፈሳዊ ምንቕቓሕ ወይ እውን ለውጢ ብመንፈስ ቅዱስ እናተመራሕካ፣ ንኣምላኽካ ብእምነት እናተጸባኻ ትረኽቦ ውጽኢት እዩ። እግዚኣብሔር ይመስገን። ኣሜን። ስለዚ ከምዚ ዓንተወይ ሳማ ሓውና ክብሎ ጸንሐ፣ ዓቢ ምንቕቓሕ ወይ ዓቢ ዝኾነ ዝናብ ንጽበ ኣለና። ሓቀይ? ኩላትና ኣሜን። ዓቢ ዝኾነ ምንቕቓሕ። ኢንፋክት ካብ ንኡስ ዕድመ ገይርዎ ኣሎ። እታ ፖፑሌሽን ወይ እቲ ብዝሒ ህዝቢ ኣዝዩ ሒደት እዩ። ኣዝዩ ሒደት ከኣ ስለ ዝኾነ እግዚኣብሔር ብሙሉኣትና ክጥቀመልና ኣለዎ። ስለዚ ካብቲ ዝነኣሰ ክሳዕ እቲ ዝዓበየ ክኾነልና እዩ። ስለዚ እግዚኣብሔር ይመስገን። ነዚ ዝመጽእ ዘሎ ዓቢ ዝኾነ መንፈሳዊ ምንቕቓሕ ግን በቶም እተዳለዉ ኣቑሑት ኣቢሉ እዩ እግዚኣብሔር እንታይ ድገብር? ዝዓይ ወይ ድማ ድሰርሕ። ስለዚ እቲ ካልኣይ ድማ ናይ ምድላው ምስጢር ወይ ድማ እቲ ትርጉሙ ነቲ ዝመጽእ ለውጢ ከም ተመሓድሮ ዝገብር ሓይሊ እዩ። ኣሜን። እንታይ ኢልና? ነቲ ዝመጽእ ዘሎ ክብሪ ወይ ድማ ሃገር ዝመልእ፣ ሃገር ዘዕለቕልቕ ናይ እግዚኣብሔር ክብሪ እንድሕር ተዳሊኻ ጥራይ ኢኻ ነቲ ሓይሊ እንታይ ትገብሮ? ተመሓድሮ። ዘይተዳለኻ ሰብ እንድሕር ደኣ ኾንካ ነቲ ዝመጽእ ዘሎ ሓይሊ ከተመሓድሮ ኣይትኽእልን ኢኻ። ማይ ወይ ቡምባ ኣብ ዘይብሉ ከባቢ ቦጥ እዮም ሓቀይ ዘዕልዉ። ስለዚ ኩሉ ሰብ ይዳሎ ዶ? ቦጥ ትመጸሉ መዓልቲ እንድሕር ደኣ ተነጊርዎ ኣቐዲሙ እንታይ ይገብር? እወ፣ ኩሉ ዓይነት ምድላዋቱ። ምኽንያቱ ኢቭን ከማን ብፍላይ ክብድ ዝበለ ከባቢ፣ ናይ ማይ ጭንቂ ዘለዎ ከባቢ ዘየምጾ መትሓዚ የብሉን። ትርእይዎ ዲኹም? ኣብኡ ደየለ፣ ወላ ርኢኻዮ ደይትፈልጥ ኣቕሓ ኣብኡ ትረኽቦ ኢኻ። እታ ዝነኣሰት ኣቕሓ ከይተረፈ ሰብ የምጻ። ምኽንያቱ እቲ ማይ እንታይ ክገብሮ? ንነዊሕ መታን ከኺዶ ዝኣክል መትሓዚ ቀሪቡ እዩ ዝጸንሕ። ሃንደበት ተመጽያ፣ ሃንደበት ኣብቲ ከባቢኻ መጽያስ ድሕር ደኣ ክላግ ጌራ ኣብ ቀረባ ዘለወን ኢኻ ትጥቀም። ሽዑ ደሎ ምግልባባጥ፣ እታ ሓደ ፍርቂ ዝነበረ ናብቲ ሓደ ትግልብጦ። ሽዑ ባይ ዘ ወይ ይርዳእኩም ይኸውን። እቲ ሓደ ነቲ ሓደ ግልብጦ፣ እቲ ሓደ ነቲ ሓደ ገለብጥብጥብጥ ኣቢሉ እዩ እተን ዘለዎ ሒዙ ዝቕረብ። ስለዚ መንፈሳዊ ሓይሊ ወይ ክብሪ ክመጽእ እንከሎ መትሓዚ ሒዝካ፣ እሞ ኸዓ ዝተሓደሰ ኣሕርብቲ ሒዝካ ኢኻ ትቕበሎ። እንተ ዘይኮይኑ፣ እንተ ዘይተዳሊኻ፣ እቲ ዝመጽእ ዘሎ ክብሪ ንዓኻ እውን እንታይ ክገብረካ ክእል ይመሲልኩም? ከመይ እያ ትብል ምሽ? ሓድሽ ወይኒ ኣብ ሓድሽ ዝኾነ ኣሕርብቲ ኢኻ ተቐምጦ። ስለዚ ቀዲድዎ ይኸይድ እያ ትብል። ክልቲኦም ከኣ ኣይእርነቡን። ክልቲኡ ክእርነብ ተኾይኑ ግን እቲ ወይኒ ዝፈሰሉ ወይ ወይኒ ዝዕረቐሉ ነገር እንታይ ክኸውን ኣለዎ? እወ፣ ሓድሽ ክኸውን ኣለዎ። እቲ ሓድሽ ተኾይነ ወይኒ ኣብ ሓድሽ ተኾነ ኣሕርብቲ ክመጽእ። ስለዚ እዚ መንፈሳዊ ነገር እዚ ወይ ምድላው ንብሎ ዘለና እዚ ክልተ እዚ ዘጠቓለለ ማለት እዩ። ነቲ ዝመጽእ ዘሎ ክብሪ ወይ ሓይሊ እንታይ ትገብሮ? ደስተናብር ሓይሊ ክኸውን ከሎ፣ እቲ ካልኣይ ድማ ብመንፈሳዊ ምንቕቓሕ ወይ ለውጢ ንዘምጽእ ነገር ብመንፈስ ቅዱስ እናተመራሕካ ኣብ ህይወትካ እንታይ ብእምነት ምጽባይ። እግዚኣብሔር ይመስገን። ኣብዚ ክንሪኦ ጽናሕና እምበኣር ገለ ሓረጋት ኣለዋ ደስ ዝበላኒ፣ ነታ ኣረፍተ ነገር ኣቑመናኣ ዘለዋ ማለት እዩ። ሓንቲ እንታይ እያ ትብል? ብዛዕባ እቲ ገና ዘይተራእየ ነገርሲ ራእይ ሪኡ እያ ትብል። ሓደ ሰብሲ እኹል ዝኾነ ምድላው ክገብር እንድሕር ደኣ ኮይኑ እንታይ ክገብር ኣለዎ? መጀመርያ ክርኢ ኣለዎ። ዝሪኦ ነገር እንተ ዘይብሉሲ ስቕ ኢሉ ይዳሎ ድዩ? ሰንበት ስለ ዝኣኸለ ወይ ማለት ሰንበት ስለ ዝመጸሲ ከይተዓደምካስ ትዳሎ ዲኻ? ናበይ ኢኻ እሞ ክትከይድ? ስለዚ ዕድመ ተገድሰካ፣ ዝዕድመካ ዘሎ ሰብን ቦታን ከኣ ምፍላጥ የድልየካ፣ ክትዳሎ ተኾንካ ማለት እዩ። ንኣብነት ዓዳሚኻ ፈሊጥካ፣ ቦታ ዝተዓደመ ወይ ድማ እቲ ዝግበር ኣዳራሽ ተዘይፈሊጥካሲ ከተዕነውንው ኢኻ እቲ ግዜ ተሕልፎ። ስለዚ ዓዳሚኻ መን ምዃኑ፣ ከምኡ ድማ እቲ ዝዕደመሉ ዘሎ ወይ ድማ እቲ ቦታ ዝግበረሉ ዘሎ ድማ ክልቲኡ እንታይ ክትገብሮ ኣለካ ማለት ክትፈልጦ ክትክእል ኣለካ። ክልቲኡ እንድሕር ደኣ ፈሊጥካዮ፣ ንኣብነት ዓዳሚኻ ተራ እንድሕር ኮይኑ ትዳለዎ ምድላውን፣ ኣብ ቤት ጽሕፈት ፕሬዚደንሲ ዝኾነ ነገር ኣሎ እሞ ዕድመ ይግበረልካ። እኔ ፖዚቲቭ ወይ ማለት እዩ። ምስ ተዓደምካ ትገብሮ ክዳንን ኣብ ኖርማል ብዙሕ ዘይትፈልጦም መርዓ ትገብሮ ኣከዳድናን ይፍለ ዶ? እንታይ እዩ ዝፈልዮ? ርዝነት፣ ሓቀይ? ርዝነት ናይቲ ትኸዶ ዘለኻ ቦታ። ናይ ጸዋዒና ምስጢር፣ ዛትስ ዋይ ኣብ ኤፌሶን ጽዋዓኹምሲ እንታይ ምዃኑ ክትፈልጡ እጽልየልኩም ዝብል። ኣመንቲ ብሰብ ኣይኮናን ተጸዊዕና፣ በቲ ልዑል ኣምላኽ ኢና ተጸዊዕና። ስለዚ ንጸዋዒና ዝኸውን እኹል ምድላው እንተ ደኣ ትገብር ኣለኻ ኾንካ ጥራይ እዩ እቲ ናይ እግዚኣብሔር ክብሪ ኣብ ህይወትካ ብኡ መጠን ድፈሰልካ። ስለዚ እዚ ሰብኣይ እዚ እንታይ ገበረ እያ ትብለካ? ራእይ። ገና እኳ ኣይተራእየን። ወላ ሓንቲ ዝረአ ነገር እኮ የለን ኣሕዋተይ። ኣብ መሬትሲ ብዘይካ ሓጢኣት ካብ ኣምላኽ ምውጻእ እንተዘይኮይኑ ኣብ ዙሪኡ እንታይ ነይርዎ? ወላ ሓንቲ ነገር ዝሕብር ነገር ኣይነበሮን። ግን ምስ ኣምላኽ ምምልላስ ሰናይ እዩ። ኣብቲ ዘይረአ ነገር እንታይ ትገብር መሲልኩም? ትርኢ። ምንም ዘየለ ከሎ እንታይ ትገብር? ክትርኢ ትጅምር። ኣሜን። ሰባት ዘይረኣይዎ ይንበር ዶ ኸውን እዩ? ባይዘወይ ንኖህሲ፣ ሕጂ የለን እንዲኖ፣ ግን እንተ ዝሕተት ነይሩ፣ እንተ ዝሕተት፣ መርከብ ከተዳሉ ከለኻሲ እንታይ እንታይ ኢሎምኻ? ወይ ኣብ ከመይ ዓይነት ኩነታት ኣዳሊኻያ እንድሕር ኢልካስ፣ ብጽቡቕ ነግረኩም መስለኩም? ኩሉ ዓይነት ምብጫው። ንምንታይ ክትኮነካ እዛ መርከብ እናተባህለ እዩ መርከብ ኣዳልዩ። ምድላውካ ዓሪፍካ ጽቡቕ ኩነታት ከሎ ጥራይ ኣይኮንካን ትዳሎ። ኣብቲ ዘይምችእ ኩነታት እውን ነቲ ምቹእ ዝኾነ ኣምላኽ ዘቐምጠልካ ራእይ ምስ ረኣኻ ብኡ መጠን እንታይ ትገብር? ትዳሎ። ስለዚ ራእይ ኣብ ህይወት ኣገዳሲ እዩ። ስለዚ ነፍሲ ወከፍና ተጸዊዕናሉ ዘለና ጽዋዓ ናይ ነፍሲ ወከፍና ዕዮን ጉያን ኣለና። ኣሜን። ስለዚ እታ ቀዳመይቲ ክብላ ዝደሊ መጀመርያ ሰብ ራእይ ክርኢ ክኽእል ኣለዎ። ኣብ ህይወቱ ራእይ እንተዘይብሉ ኣስትረይ ጎኒ እዩ ወይ ድማ ካብ ወጻኢ እዩ ዝኸይድ። ነፍሲ ወከፍ ኣብዚ ቤት ተቐሚጡ ዘሎ ናይ ነፍሲ ወከፍ እንታይ ኣለና? ራእይ ኣለዎ። ናይ ኩልና ራእይ ተጠሚሩ ድማ ንማሕበር ኣምላኽ ንዓይ። ኣሜን። ስለዚ በዚ ኣጋጣሚ እዚ ነፍሲ ወከፍ ሰብ ራእይኡ ወይ ድማ ዕይኡ ኣምላኽ ኣብ ህይወቱ ዘቐመጠሎ ዘሎ ነገር ዘይፈልጥ እንተሎ ክነቅሕ ክኽእል ኣለዎ። ምድላዉ መታን ክጽብቕ። ጸዋዒኡ እኳ ተረዲእዎ እንተሎ ዕይኡ ግን ክፈልጥ ጽቡቕ እዩ። ዕዮኻ ወይ ንኣብነት ሲ መዘምራን እዩ ጸጋኻ ተተባሂልካ ብዙሕ ግዜ ሓይልኻ እንታይ ትገብር? ኣብ መዘምራን ኢኻ፣ ሳያ ጸውዒትካ ኣብኣ ኢኻ ዝያዳ ትጎይ። ፓስተር ተኾንካ ከምኡ፣ ኣብቲ ሃዋርነት ተኾይኑ ነናቱ ዝኾነ መቀዳደሚ ጉያ ኣለዎ። ስለዚ ነፍሲ ወከፍ ሰብ እንታይ ክገብር ኣለዎ ማለት እዩ? ራእይ ክርኢ ኣለዎ። ምኽንያቱ ኣብ ዘመን ሳሙኤል እንድሕር ደኣ ርኢናዮ፣ ራእይ ስለ ዘይነበረ ኩሉ ሰብ ከከም መገዱ ከደ ይብል። ኣብ መጽሓፍ መሳፍንቲ እውን ከምኡ። ምኽንያቱ እያሱ ከይተከአ ስለ ዝኸደ፣ ብምሉእ እቲ ህዝቢ፣ ብፍላይ ንኣምላኽ ዘይፈልጥ ህዝቢ ምስ መጸ፣ ከም ዝጥዕሞ እዩ ክገብር ጀሚሩ ሰብ። ስለዚ ነፍሲ ወከፍ ሰብ ራእይ ከይረኣየ ክዳሎ ኣይክእልን እዩ፣ ወይ ድሉው ክኸውን ኣይክእልን እዩ። እታ ካልኣይቲ ንሪኣ ድማ ፍርሃት ኣምላኽ ደሪኽዎ እያ ትብል። ፍርሃት ኣምላኽ ደሪኽዎ። ኖህሲ ወላ ኣበጋግስኡ ክትርእዮ ከለኻ፣ ኣብቲ ምዕራፍ 5 እንድሕር ደኣ ርኢናዮ፣ እቲ ተዘርዚሩ ኣሎ ሓቀይ። ብእንዳ በዓል ላሜክ፣ ማቱሳላ፣ ከምኡ ቢሉ ድማ ሄኖክ ኣቢሉ እዩ መጺኡ። ሄኖክ ክገርመኩም ብዙሕ ግዜ ምስ ኣምላኽ ተመላለሰ። ኣምላኽ ወሲድዎ እሞ ኣይተራእየን እያ ትብል ሓቀይ። ንምምልላሱ ምኽንያት ዝኾነቶ ግን ሓንቲ ነጥቢ ኣላ ኣብኣ። ወዲ 65 ዓመት ምስ ኮነ እዩ ምምልላስ ጀሚሩ ምስ ኣምላኽ። ማቱሳላ ዝበሃል ውሉድ ምስ ወለደ፣ እግዚኣብሄር ነታ ምድሪ እቲኣ ከጥፍኣ ምዃኑ እንታይ መጺኡ? መልእኽቲ መጺኡ። ክትግልበጥ ምዃና፣ ክትጠፍእ ምዃና ሓበሬታ ምስ መጸ፣ ማቱሳላ ጃጅመንት ማለት እዩ፣ ፍርዲ ማለት እዩ። እዚ ምስ መጸ ንዕኡ እዩ ሽዑ ንዕኡ ናብ ኣምላኽ ምጥባቕን ንምምልላስን ምኽንያት ኮይናቶ። ኣሜን። You see? ስለዚ ሓደ ነገር ከም ዝመጽእ ዘሎ ልክዕ ምስ ረኣየ ብፍርሃት ኣምላኽ ተደሪኹ ምስ እግዚኣብሄር ክመላለስ ጀሚሩ። እቲ ምስ ኣምላኽ ምምልላስ ድማ ከምኡ እንዳለሓመ፣ እንዳለሓመ፣ እንዳለሓመ ናብ መን መጺኡ? ሕጂ ኖህ ፍርሃት ኣምላኽ ደሪኽዎ ክብሎ ከሎ እቲ ጽሑፍ ስቕ ኢሉ ዝመጸ ኣይኮነን። ኣብቲ ናቱ ጀነሬሽን ዝነበረ እዩ ፍርሃት እግዚኣብሄር። ኣሜን ኣሕዋተይ። ስለዚ ድርኺት ኩሉ ግዜ ኣብ ናይ ነፍሲ ወከፍ ሰብ ልቢ ዝመጽእ ድርኺት ወይ ኣምላኽ ኣሎ ወይ እቲ ግናይ ኣሎ። ናይ ዝኾነ ደራኺ ሓይሊ ቀዲምካ ኢኻ ክትፈልጦ ዘለካ። ብውሽጥኻ ዝድርኽ ዘበለ፣ ንኣብነት ኣብ መጽሓፍ ቅዱስ ንኣከኣብ ዝበሃል ሰብኣይ እንታይ ድርኾ ነበረ ይብለካ? ናይ እግዚኣብሄር፣ ናይ ኤዛቤል። ብሕቑኡ መንፈስ ኤዛቤል ነይሩ እዩ። እሱ ዝድርኾ ስለ ዝነበረ ኩሉ ጎደናታቱ ድማ እንታይ ክኸውን ጀሚሩ? ካብ ኣምላኽ ዘይኮነ። ስለዚ ናይ ነፍሲ ወከፍ ሰብ ደራኺ ሓይሊ ብድሕሪኡ ወይ ፓወር ንብሎ ማለት እዩ፣ ወይ ናይ ኣምላኽ ወይ ናይቲ ክፉእ እዩ። ፈሊኻ ቅድም ክትፈልጦ ጽቡቕ እዩ፣ ቅድሚ ናብ ዓወት ጎደና ምኻድካ። ስለዚ ኣብ ውሽጥና ንዓና ንኣመንቲ ዝድርኸና ብውሽጥና ግን መን እዩ? ናይ እግዚኣብሄር መንፈስ እዩ። ኣሜን። ጎይታ ይባረኽ። እቲ ሳልሳይ ድማ ንሪኦ እዚ ምድሓን ቤቱ ትብል እያ። እቲአን ተን ኣረፍተ ነገር እየ ዘውፅእ ዘለኹ፣ ናብቲ ቀንዲ ጥቅሲ ኣይሰገርኩን። እዛ ምድሓን ቤቱ ትብል ንዕኡ ጥራይ ኣይኮነን፣ ንቤቱ እንኮላይ። እስኻ እመን እሞ እስኻ ጥራይ ደይኮንካስ ኮላይ ቤትካ። እዚ ምሳሌ እዩ። እዚ ኣብ ናይ ኖህ ዝረአ ነገር ኩሉ ወላ ኣብ ቀዳማይ ጴጥሮስ ምዕራፍ 3 ጠቒስዎ ኣሎ። ሓቀይ እንታይ ኢልዎ ኣሎ? ከም ምንታይ ተመሲላ ኣላ መርከብ ኖህ ኣብኡ? ብጥምቀት መሲልዋ ኣሎ። ርኢኹማ ዲኹም? ኣብኣ ምሕጻብ ርስሓት ስጋስ ኣይኮነን ኢሉ ጠቒስዋ ኣሎ። ስለዚ እዛ ኩሉ ምሳሌ ኣለዎ። እዚ ምሳሌ እዚ ይዛረብ ዘለኹ። ስለዚ ንምድሓን ቤቱ ክብል እንከሎ ንዕኡ ጥራይ ደይኮነ ንቤቱ ምድሓን ዝኸውን ምድላው ይገብር ኣሎ ማለት እዩ ሰብኣይ እዚ። እግዚኣብሄር ይመስገን። ኣሜን። ናይ ሓደ ሰብ ምድላው ኣሕዋተይ ንውልቁ ጥራይ ኣይኮነን። እኹል ምድላው ዝገበረ ሰብ ንውልቁ ጥራይ ኣይኮነን፣ ንሃገራት እዩ ዝጸሉ። እዚኣ እታ ምስጢር። ሓደ ሰብ ብትኽክል ከምቲ ዝግባእ እንድሕር ደኣ ተዳልዩ፣ እቲ ምድላው ንዕኡ ጥራይ ኣይኮነን፣ ንብዘላ ሃገር እዩ ጽልውኡ ዘምጽእ። ኣሜን። እግዚኣብሄር ይመስገን። ንኣብነት ኣስቴር፣ እስከ ኣብ መጽሓፍ ኣስቴር ምዕራፍ 2 ጥቕሲ 12 ንዘሎ እስከ ንርኣዮ። ሓደ ጥቕሲ ኣሎ ብኡ። እስከ ናይዛ ሓንቲ ሰበይቲ፣ ሓንቲ ጎርዞ ምድላዋሲ እንታይ ጽልዋ ኣምጺኡ? ኣብ ምዕራፍ 2 ጥቕሲ 12 ኣለኩም፣ 13 ክልቲኡ። ነንሓንቲ ጓል ናብ ንጉስ ኣሓሽዌሮስ ክትኣቱ ተራኣ ምስ በጽሐ፣ ከም ስርዓት ኣንስቲ 12 ወርሒ ምስ ገበረት፣ ከምኡ መዓልትታት ምድላወን ይመልኣ። መዓልታት ናይ መን? ምድላወን ይመልኣ። 6 ወርሒ ብቕብኢ ከርበ፣ 6 ወርሒ ድማ ብጥዑም ሽቶ ንምድላው ኣንስቲ ብዘድሊ ካልእ ከኣ ይብል። በዚ ከምዚ ኸኣ እታ ጓል ናብ ንጉስ ኣተወት፣ ዝደለየቶ ኩሉ ድማ ምስኣ ካብ ቤት ኣንስቲ ናብቲ ቤት ንጉስ ክኣቱ ተዋህባ ይብል። እዛ ሰብ እዚኣ መጀመርያ ክትዳሎ እንከላ ቀዳማይ ዝመጽእ ነገር እንታይ እዩ እንድሕር ኢልካ፣ ኢንፋክት 12 ወርሒ እዩ። ንሓንቲ ለይቲ እኮ እያ። ንንጉስ ኣሓሽዌሮስ ሓንቲ ለይቲ ክትብልሲ 12 ወርሒ ትዳሎ። እንታይ ይመስል እቲ ምድላዋ? እቲ ቀዳማይ ከርበ። ከርበ ስትሮንግ ኣንቲባዮቲክ እዩ። በቲ ከርበ ገይሮም እዮም ነቲ ደጋዊ ኣብ ቆርበት ዘሎ ርስሓት ብምልኡ በቲ ከርበ እዮም ዝኣልይዎ። ከርበ ንዓና እዩ መጀመርያ፣ ንሰብ ኣይኮነን። እዚኣ ክትርድኡን ኣለኩም። ከርበ ነቲ ትዳለወሉ ዘለኻ ሰብ ዘይኮነ፣ ከርበ ቅድም ንዓኻ እዩ። ኣባኻ ዘሎ ርስሓት እዩ ዘርግፈልካ። እቲ ጥዑም ሽቶ ዝበሃል ድማ ንዓኻ ዘይኮነ፣ ነቲ ትዳለወሉ ዘለኻ እዩ። ስለዚ ከርበ ንመን እዩ? ንዓኻ። እቲ ጥዑም ሽቶኸ? እወ። ኣብ ገዛ ከለኹምሲ ሽታ ትገብሩ፣ ጨና ፊፊፍ ተብል እያ። መን ክጨንወካ? ጨና ትገብሮ ንዓኻ ኣይኮነን፣ ነቲ ትወጾ ዘለኻ ቦታ እዩ። ንዑ ጽቡቕ ጨኒኻ ክትርአ ተባሂሉ እዩ ጨና ዝግበር። ስለዚ እዚ ክልተ ምድላው እዚ 6 ወርሒ ብኸርበ ዝብል ዘሎ ንሳ እያ ትዳለዎ። ብኸርበ ገይሮም ፋሕፊሖም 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 የጽርይዋ። ድሕሪኡ እቲ 6 ወርሒ ድማ ጥዑም ሽቶ። ኩሉ ግዜ ኣብ ህይወት ኣመንቲ ዝኸውን ነገር ክነግረኩም። መጀመርያ ሰብ ናብ ጎይታ ምስ መጸ፣ መንፈሱ ምስ ደሓነ፣ ኣብ ነፍሱ ማእለያ ዘይብሉ ርስሓት ኣለዎ። ቀጻሊ እዩ ዝጸሪ። ክሳዕ መዓስ? ክሳዕ ጎይታ ዝመጽእ። ጸርየ ወዲኤ እየ ዝበሃል የለን። መዓልታዊ እታ ነፍሲ እንታይ ትገብር መሲልኩም? ትጸሪ። ስጋ ድማ ምስ ጎይታ ምምጻእ ይኸይድ ማለት እዩ። እግዚኣብሔር ይመስገን፣ ኣሜን። ስለዚ እዚ ኸርበ እዚ ንኣብነት ያዕቆብሲ እንታይ ተጸብዩ? በረኸት፣ ሓቀይ? ንሓዉ እንዳዓመጸ ካልእ ካልእ እናገበረ እንታይ ተጸብዩ? በረኸት። ዘጋጠሞ ነገር ከ እንታይ እዩ? ምሕኩልቲ ምስባር፣ ስም ምልዋጥ፣ እዚ ቅድም ትመጽእ። መጀመርያ እግዚኣብሔር ኣብ ህይወትካ ዝዓዮ ስሒቡ ሓፍ ኣቢሉ ኣይኮነን ኣብቲ ክብሪ ቅድም ዘእትወካ። ኦረዲ ክብሪ እቱው ኢኻ። ንዑ ኮንኩን እቲ ክሳይ ትንክፎ ዘለኹ፣ ግን እንታይ ድብል ዘለኹ? ናትካ ናይ ነፍሲ ምልዋጥ ግን ፕሮሰስ ስለ ዝኾነ እግዚኣብሔር ንቐጻሊ ንስኻ ክትልወጠሉ ኢሉ ዘዳልዎ ጎደናታት ኣሎ። ብኡ እንዳሓለፈ እንታይ ይገብረካ? የጽርየካ ማለት እዩ። ኣምላኽ ይመስገን፣ ኣሜን። ካህናት ኣብ ብሉይ ኪዳን ቅድሚ ናብ ቅድስተ ቅዱሳን ዝበሃል ቦታ ምእታዎም፣ ኣብታ ቅድስተ ትበሃል ኣብ የማናይ ወገን ኣብ ሰደቃ ምርኣይ ዝበሃል ሽዱሽተ እንጀራ፣ ሽዱሽተ እንጀራ ንመን ይውክል? ን12 ነገድ። እቲ ሽዱሽተ እንጀራ ርኢኹሞ ኣለኹም ወይ ብዛዕባኡ እንድሕር ኣጽኒዕኩሞ፣ እቲ ሽዱሽተ እንጌራ ሰንበት ሰንበት እዩ ዝልወጥ። ሰሙን ሙሉእ እዩ ዝቕመጥ። ይዳሎ እሞ ዝተቓመመ ቀመም ብላዕሊ ይንስነሰሉ። ሰሙን ምስ ገበረ መሪር እዩ፣ ንቑጽ ከኣ እዩ። እቶም ካህናት እሱ እዮም ዝበልዑ ሰንበት። ንዑ ምስ በልዑ እዮም ዝቕይርዎ ካልእ እንጀራ ሓድሽ። ሕጂ ሰብ ኩሉ ግዜ ቅዱስ ቅዱሳን ድርግም ምባል እዩ ዝርድኦ። ከምኡ ኣይኮነን። ስቴፕስ ኣሎ፣ ትሰግሮ ስቴፕስ ኣሎ። ስለዚ እዚ ዝነቐጸን ከምኡ ድማ ብኣዝዩ ዝተቓመመ ነገር ብላዕሊ ዘለዎን በሊዖም ቋመ ቀንዴል ከኣ ኣሎ ንሱ። ኣብኡ ኣብቲ ጥቓ ናይ ታቦት ትኣትወሉ ድማ መሰውዕ ዕጣን ዝበሃል ኣሎ። ናቱ ዝኾነ ምስጢር ኣለዎ። ኣብኡ ስለ ዘየለና እዩ። ናይ ሰለስቲኡ ምስጢር ኣሎ። ብድሕሪኡ ኢኻ ናበይ ትኣቱ? ንቅድስተ ቅዱሳን ትኣቱ። ስለዚ ኩሉ ግዜ ኣብ ህይወት እንታይ ኣሎ መሲልኩም? ብኸምዚ ዓይነት ምድላው እሞ ኸዓ ፕሮፐር ዝኾነ ስቴፕ ከይነጠረ ዝተዳለወ ሰብ እዩ ጽልውኡ ንዕኡ ደይኮነ ንሃገራት ዝኸውን። ከርበ ሰጊርካ ጥዑም ሽቶ ዝበሃል የብልካን። ተሓጺብካ፣ ክዳውንቲ ቀይርካ፣ ጻዕዳ ማዕዳ ጌርካ፣ ኩሉ ዝግበር ምስ ገበርካ ኢኻ ናብ ጨና ትሰግር። ሓቀይ? ኣብ ገዛ ዝወዓረ ምሳኻ ረሳሕ ክዳን ጌርካ ጨና ኣይትገብርን ኢኻ። ሕጂ ምስጋር ዝበሃል የለን። እስከ ከም በሎ፣ ምስጋር ዝበሃል የለን። ኣሜን። ብኸርበ ሓሊፍካ ብጥዑም ሸቶ ጌርካ ኢኻ ናብ ምድላው ትሰግር። ሽዑ ጽልዋኻ እንታይ ይኸውን ማለት እዩ? እወ፣ እግዚኣብሔር ይመስገን። ጽልዋኻ እንታይ ይኸውን? ዓቢ ዝኾነ ጽልዋ ህልወካ። ንቕብኣት ቅድም ንጉስ እዩ ዝንእዶ። ንቕብኣት ቅድም መን ይንእዶ? ይንእዶ እየ ኢለ። ንጉስ እዩ ዝንእዶ፣ ሰባት ኣይኮኑ ዝንእድዎ። ኣብ ሰብ ቅብኣት ቅድሚ ሰብ ኣባኹም ዕጉግ ምባሉ፣ እቲ ዋናኹም ይቅድም ድሽትተኩም። እንታይ ዓይነት መኣዛ ኣለኩም፣ ብኡ ኣፕሩቭድ ምስ ኮንኩም ኢኹም እቲ ቅብኣት ኣፕሩቭድ ኮይኑ ህዝቢ ሰብ ወይ ድማ ሰባት ዕጉግ ድብልዎ። ዳዊት ቅድሚ ሰባት ዕጉግ ምባሉ መን ይቕድም ርእይዎ? መን ይቕድም ንኢድዎ? ስለዚ ቅብኣለይ ኢልዎ። ድሕሪኡ እቲ ዝሓለፎ ጎደና ወዲ 17፣ 18 ዓመት ከባቢ እዩ ተቐቢኡ። ናብ ንግስነት ዝመጸሉ ዕድመ ግና ወዲ 30 እዩ። ናይ 12 ወይ 13 ዓመት ዝኣክል ናይ በረኻ ህይወት ነይርዎ። እነግረኩም ኣለኹ፣ ቅብኣት ኩሉ ግዜ ብኣፍልጦ ኢኻ ትጽሊ፣ ብኣፍልጦ ኢኻ ትቕብኦ። ንመን ዕላማ ተገልግል ኣለኻ? ዳሕራይ ክንሪኦ ኢና። ክትፈልጥ ክትክእል ኣለካ። ቅብኣት፣ ቅብኣት ኢሉ ቅብኣት ምስ መጸካ፣ ኣጠቓቕሙ እንድሕር ደይትፈልጥ ኮንካ፣ ንዑ ዘመሓድር፣ ነቲ ዝመጽእ ዘሎ ፓወር ዘመሓድር እንድሕር ምድላው ዘይብልካ ኮይኑ፣ እንታይ ኢኻ ትኸውን? ሎማዓንቲ ሃገር ተበጺሓ እያ እሞ፣ ግልብጥ ኢልና ንኸይድ ተተባህለሲ፣ ኣትሊስት ከማን ናይ ትምህርቲ ምድሓን ማንዋል ዘለዎ ሰብ ከማን ደየለ ኣሎ። 20 ሰብ ብሓንሳብ መጺኦምኻ፣ ኣብ ዓሌትካ፣ ኣብ ኣዝማድካ እክብ ኢሎም መጺኦምኻሲ፣ እንታይ ኢኻ ትምህሮም ከማን ክትፈልጥ ኣለካ ካብ ሕጂ። ትምህርቲ ድሕነስ እንታይ ይመስል? መን ኣበይ? ንስሓ ድዩ ቅድም ድመጽእ? ጥምቀት ድዩ ድመጽእ? እዚ ከማን ሰብ ስቲል ኣይተዳለወን ከምቲ ዝግብኦ። ውሑዳት ሰባት ተዳልዮም ኣለዉ፣ ንዑ ነቲ ክብሪ ትኸውን ማለት እዩ። ሕጂ እግዚኣብሔር ምድላውካ ምስ ረኣየ፣ ናይቲ ህዝቢ ምድላው ምስ ረኣየ፣ እግዚኣብሔር ከኣኒ ኣብ ኢዱ እኮ እዩ ኩሉ። ስለዚ ንዓና ይጽበየና፣ ኣሜን። ስለዚ ቅብኣት ቅድም መን ይንእዶ? ካልእ ምስቲ ክብሪ ክትጋጠም ከለኻ ዝስበር ወይ ዝረግፍ ነገር ኣሎ። ምስ መን? ምስቲ ክብሪ ክትጋጠም። እዚ ቅድሚ ምድላው ይዛረቡ ዘለኹ። ምስቲ ክብሪ ክትጋጠም ከለኻ፣ መጀመርያ ኢን ኮንታክት ምስ ኮንካ፣ ኢንካውንተር ምስ ገበርካ፣ መጀመርያ ዝመጽእ ኣባኻ ምቕራፍ እዩ። ዝተቐርፈ፣ ካባኻ፣ ካብቲ ነፍሳዊ ክፋል ናትካ ዝቕረፍ ነገር ኣሎ። ልክዕ መጀመርያ ጳውሎስ ምስቲ ክብሪ ምስ ተጋጠመ፣ ኢንካውንተር መጀመርያ እንታይ ኮይኑ ኣብ ህይወቱ? ካብ ኣዒንቱ ከም ቅራፍ ዝመስል ወደቐሉ እዩ ድብል። ኣሜን። ይቐርፈልካ፣ ይኸደልካ። እቲ ክብሪ መጀመርያ ክመጽእ እንከሎ። ኣብ መንጎ ቤትኤልን ጴኒኤልን ፍልልይ ኣለዎ። ቤትኤል ሓሳብ እግዚኣብሔር ኢኻ ትቕበል። ጴኒኤል ግን ገጽ እግዚኣብሔር ኢኻ ትርኢ። ኣብ ቤትኤል ምኽሪ ኣምላኽ እዩ ፈሊጡ ያዕቆብ። ኣብ ጴኒኤል ግን እቲ ናይ ብሓቂ ኢንካውንተር ንስሙ ዝልውጥ ብዙሕ እኳ ሓሊፉ እንተኾነ፣ ኣብ ጴኒኤል ግን ገጽ ንገጽ ርእየዮ። ወላ እታ ቅድሚ ሕጂ ንኻልእ፣ ንኻልእ፣ ንኻልእ እቲ ግራፕ ንምግባር ዝጎዮ ዝነበረ፣ ሽዑ ግን ባርኸኒ ኢሉ ሒዝዎ። ወላ ሓደ ሓደ ግዜ ከማንሲ እንታይ ኢኻ ካብ ኣምላኽ ደሊኻ ዘለኻ ክትፈልጥ ሰናይ እዩ። ኣሜን። እግዚኣብሔር ይመስገን። እምበኣር ኣመንቲ ንምንታይ ምድላው ዘድልየና? ንምንታይ እዩ ምድላው ዘድልየና? ቀዳማይ ነጥቢ ምድንጓይ ስለ ዘሎ። ምድላው ዘድልየና ምድንጓይ ስለ ዘሎ። ኩልና እስከ ኣብ ወንጌል ማቴዎስ ምዕራፍ 25 እስከ ንረኣዮ። ካብ 1 ክሳብ 13 ንዘሎ እንድሕር ደኣ ርኢናዮ፣ ሓደ ሓሳብ ኣለዎ። እንታይ ይብል እቲ ቃል? ሽዑ መንግስተ ሰማያት ቀቀንዴለን ሒዘን መርዓዊ ክቕበላ ዝወጻ 10 ደናግል ትመስል፣ ካባታተን እተን ሓሙሽተ ዓያሹ፣ እተን ሓሙሽተ ግና ለባማት ይብለን። ናይዘን ዓያሹን ለባማትን ገና ትፍልልየን ኣብ መጀመርያ እዩ ጠቒስወን። ለባማት ድየን ዓያሹ መዓስ ኢኻ ትርእየን እንተ ኢልካ፣ ጽንሕ ኢልካ። ለባማትን ዓያሹን ደበለን ምኽንያት እተን ሓንቲ፣ እተን ሓሙሽተ ኣብ ጢነአን እንታይ የብለንን? እወ፣ ዘይቲ፣ ኤክስትራ ዝኾነ ዘይቲ የብለንን። እተን ሓንቲ ከዓኒ ኣብ ቀንዴለን ዘይቲ ኣለወን፣ እተን ዓያሹ፣ ኣብ ጢነአን ግን ዘይቲ የብለንን። ክገርመኩም፣ ኣብኣ እንታይ ትብል ጥቕሲ ኣላ? መርዓዊ ምስ ደንጎየ። መርዓዊ እንታይ ኮይኑ? ደንጉዩ። ካብቲ ክመጾ ዝግብኦ ግዜ እንታይ ገይሩ? ደንጉዩ። ናይ መርዓዊ ምድንጓይ፣ ኩሉ ግዜ ኣሕዋተይ፣ ምድንጓይ ናቱ ዝኾነ እንታይ ኣለዎ መሲልኩም? ሳዕቤን ኣለዎ። መጀመርያ ምድንጓይ ደምጾ ነገር እንታይ እዩ ተልካ? ምድቃስ እዩ ዘምጸልካ። ምትኻስ የምጸልካ፣ ጽብብ ይብለካ። መርዓዊ ምስ ደንጎየ መጀመርያ ዝመጸ ኣብአን እንታይ እዩ ተይልካ? ትኽስ ኢለን ኩለን ብሙልአን እየን ከዓ ባይዘወይ ለባምአን ዓያሹአን ብሙልአን እየን ደቂሰን። ድገርመኩም ግን ጭራሕ ምራሕ መጸ ይብል። መርዓዊ ብኡ ገይሩ ኣይጠፍእን እዩ። እስከ ከም በሉ፣ መርዓዊ ብኡ ገይሩ ኣይጠፍእን እዩ፣ ይመጽእ እዩ። ኣሜን። ምሽ ከምኡ ኢልዎ ኣሎ ኣብ ኣንባቆም፣ እቲ ክመጽእ ዘለዎ እንተ ደንጎየኸ ተጸበዮ። ስለዚ ክትጽበ ስለ ዘለካ እዚ መርዓዊ እዚ እንታይ ይብል ኣሎ ሕጂ? እወ፣ ምስ መጸ ግን ጭራሕ ምራሕ ኮነ ይብል እቲ ጥቕሲ። ድገርመኩም ኣብኣ ኣብታ ጥቕሲ እንታይ ትብል ኣላ? ፍርቂ ለይቲ ግና ጭራሕ ምራሕ ኮነ፣ እንሆ መርዓዊ ክትቅበላ ውጻ። ሽዑ እተን ደናግል ኩለን ተንሲኤን ቀቀንዴለን ኣዳለዋ። እተን ዓያሹ ነተን ለባማት፣ ቀነዴልና ክጠፍእ ኢሉ ኣሎ እሞ ካብ ዘይትኽን ሃባና በለአን። እተን ለባማት ኣይፋልናን፣ ንዓናን ንዓኻትክንን እንተዘይኣኸለኸ ናብቶም ዝሸጡ ደኣ ኺዳ እሞ ምስ በለ፣ ክዕድጋ ምስ ከዳ እቲ መርዓዊ መጸ፣ እተን ተዳልየን ዝጸንሓ እያ ትብል። መን? እተን ተዳልየን ዝጸንሓ ምስኡ ናብ መርዓዊ ኣተዋ። ኣሜን። መን? እተን ተዳልየን ዝጸንሓ። እግዚኣብሔር ይመስገን። ኢየሱስ ክርስቶስ ጎይታ እዩ። ደቂ መዛሙርቲ እንድሕር ደኣ ርኢናዮም፣ 3 ዓመትን 6 ወርሕን ከባቢ ናይ ምድላው ግዜ እዩ ነይሩ። እንታይ ይገብሮም ነይሩ? ቀጻሊ ትሬን ይገብሮም ነይሩ። እቲ ጎደና ጽድቂ እንታይ ከም ዝመስል፣ ዕዮኦም እንታይ ከም ዝመስል፣ ንምንታይ መሪጽዎም ምስኡ ክኾኑ፣ ዳሕራይ ክልእኾም ምዃኑ፣ ኩሉ እዚ ነገር እዚ ምስ ተገለጸ፣ ኣብ መወዳእታ እንታይ እዩ ድብል ሽዑ እቲ ጥቕሲ? ኣነ ካባኹትኩም ይኸይድ ኣለኹ ኢልዎም። እቲ ንዕዮኹም ዝኸውን ሓይሊ ክሳዕ ዝመጽእ ግን ኣበይ ጽንሑ ኢልዎም? ኣብ ኢየሩሳሌም ጽንሑ ኢልዎም። ስለዚ ኣብ ኢየሩሳሌም ስፐሲፊካሊ እታ ጂኦግራፊ ወላ ጠቒስዋ እዩ። ኣብ ኢየሩሳሌም እምበር ኣብ ካልእ ቦታ ኣይትጽንሑ። ደሓን ክመጽእ ከሎ ብላዕሊ እዩ ድመጽእ። ስለዚ ኣብ ኢየሩሳሌም ጽናሕ፣ ኣብ ይሁዳ ጽናሕ፣ ኣብ ሰማርያ ጽናሕ ዝብል ምኽንያት የብልካን። ኣብ ኢየሩሳሌም እዩ ተይሉ ኣብ ኢየሩሳሌም ጥራይ እያ ትመጽእ። እቲ ለውጢ ዘምጽእ ክብሪ ክመጽእ እንከሎ ዝዓርፈሉ ቦታ ኣሎ። ክመጽእ እንከሎ ዝመጸሉ ቦታ ኣሎ። ኣነስ እያ ክረዳእኩም ደልየ ዘለኹ። ቦታኻ ሓዲግካ ኣይትኺድ። ተዳሊኻ ትጸንሓሉ፣ ተዳሊኻ ጥራይ ዘይኮነስ ተዳሊኻ ኮላይ ትጸንሓሉ ቦታ እዩ ዘገድስ። ምኽንያቱ ንሕና ካብ ኣብ ናይ ስደት ክሳይ ስለ ዘሎ እቲ ህዝቢ ከከም ዝመጸሉ ንፋሳት እዩ ዝኸይድ ዘሎ። ብትኽክል እግዚኣብሔር ኣብ ህይወትና ዕላምኡ ፈሊጥና ንኸዶ ዘለና ቦታ ብልክዕ ኣብ ጻውዒትና ኢንክሉድድ ድዩ? እቲ ኣድረስ ወይ እቲ ንኸዶ ዘለና ሃገርሲ ኣብ ጻውዒትና፣ ኣብቲ ናትና ጻውዒትሲ ኢንክሉድድ ድዩ ኣይኮነን እንተዘይፈሊጥካዮ እንታይ ክኾነካ ክእል ይመሲልኩም? ብዙሕ ነገር ይደባላሽወልካ። እግዚኣብሔር ይመስገን። ኣሜን። ካልኣይ ምድንጓይ ደምጾ ሳዕቤን ማለት እዩ። እቲ ቀዳማይ ምትኻስ እዩ ዘምጽእ። እቲ ካልኣይ ከዓ ጣዖት ሒዝካ ከም ትጸንሕ ገብረካ። እስከ ኩልና ናብ ዘጸኣት 32 ሓደ ታሪክ ኣሎ ሓቀይ። እንታይ እዩ ዝብል? እቲ ህዝቢ ከዓ ሙሴ ካብ ከረን ከይወረደ ከም ዝደንጎየ ምስ ረኣየ ናብ ኣሮን ተኣከበ እሞ፣ ነዚ ካብ ምድሪ ግብፂ ዘውፅኣና ሙሴ እቲ ሰብኣይ እንታይ ከም ዝረኸቦ ኣይንፈልጥን ኢና እሞ ተንስእ፣ ቅድሜና ዝኸዱ ኣማልኽቲ ግበረልና በልዎ። ካልኣይ ሳዕቤን ናይ ምድንጓይ ጣዖት ሒዝካ ከም ትጸንሕ ትገብረካ። ሓደ ነገር ተጸቢኻዮ ተጸቢኻዮ እንድሕር ደንጊዩ ልብኻ ይሕለል እሞ ንጣዖት ቀረባ ይኸውን። ስለዚ እዞም እስራኤላውያን እግዚኣብሔር እኮ ንዕኦም ንመገድታቶም ዝኸውን፣ ነቲ ክወርስሉ ዝበሃል ዘሎ ምድሪ ዝኸውን፣ ንመገዶም ዝጠቅም ሕጊ ይህቦም ምስ ሙሴ ኮይኑ፣ እሳቶም ግና ሙሴ እዚ ናይ ኣምላኽ ሰብ እንታይ ከም ዝረኸቦ ኣይንፈልጥን ኢና፣ ስለዚ እንታይ ንግበር? ንዓና ቀቅድሜና ዝኸዱ። ሕጂ እግዚኣብሔር በቲ ካልእ ስርሑ ይሰርሕ ኣሎ፣ በዚ ከዓ እዚኣቶም ካልእ ይኸውን ኣሎ ማለት እዩ። እግዚኣብሔር ካብ ስራሕ ኣቋሪጹ ኣይፈልጥን እዩ። ንዓኻ እዩ ዝደንጎየ ዝመስለካ፣ ንዓኻ እዩ ብዙሕ ነገር ዝመስለካ እምበር እግዚኣብሔር ካብ ስራሕ ኣቋሪጹ ኣይፈልጥን እዩ። እግዚኣብሔር ይመስገን። ኩሉ ግዜ ኣብ ስራሕ ኣሎ እግዚኣብሔር። ሓንቲ መዓልቲ ኣብ ህይወትኩም ይኹን ኣብ ሓዳርኩም ይኹን ኣብ ኤቭሪ ትንቀሳቐስዎ ነገር እግዚኣብሔር ኣቋሪጹ ኣይፈልጥን እዩ። ስለዚ እዚ ጣዖት እዚ ናበይ ወሲድዎም እንተልካ ከም ዘይትወርስ እዩ ዝኾነካ። ምኽንያቱ ኣብታ መጀመርያ ዘንበብናያ ብእምነት ብፍርሃት ኣምላኽ ተደሪኹ ኣዳልዩስ ኮኒኑ ዓለምሲ ወራሲ ኾነ እያ ትብል ሓቀይ። ትርእይዎ ኣለኹም። እዚ ጣዖት እዚ ወይ ድማ ካብ ኣምላኽ ምዕላው ዝበሃል ንእስራኤላውያን ከይወርሱ ምኽንያት ኮይንዎም። ድገርመኩም ከ እቲ ጣዖት ሲ ብምንታይ ገይሮሞ መሲልኩም? ብስልማቶም። በቲ ኣምላኽ ኣብ ቅድሚ ግብፃውያን ፌቨር ዝሃቦም ስልማት ብኡ ገይሮም ሲ ጣዖት ገይሮም እብለካ። ናይ ምድርና ነገር እንድሕር ደንጊዩ ንምድንጓዩ ናብ ረብሓኹም ለውጥዎ። እኹል ምድላው ንምግባር ግዜ ተዋሂብና ኣሎ። ንግሆ እንድሕር መፂኻ ክትወስዳ ንመርዓት ደሊኻ ሲ፣ ኣደኖ ኣርፊደ እንድየ እንተሲኤን፣ ወይ ኣደኖ ከምዚ ኤክስትራ ዝኾነ ምድላው ድዩ ተደልዩ ደው ኢለ እንታይ ይብላኻ? ነቲ ኣሲስት ትገብር ደው ኢለን ቁሩብ ዕድል ሃቡና እየን ድብላ። ኣብ መርዓ ዛረባ ኣለኹ። ኣብ ግዜ መርዓ ሲ ናይ ንጎ ምሽ መፂኡ ይወስዳ እዩ። እቲ መርዓዊ መፂኡ ክወስዳ እንድሕር ኮይኑስ ደው ኢለ እንታይ ይብላኻ? ምድላው እንተዘይ ኣፅፊፈን እኹል ግዜ ሃቡና። ኢንፋክት ኣብ ገለገለ ቦታ ኸማን ንዓይ ከምኡ ስለ ዘጋጥመኒ ኣብ ኣፍ ደገስ ሰዓት ሙሉእ ተፀበናዮ መርዓ ነይሩ። ኣብ ኣስመራ ማለት እዩ። 1 ኣዋር ሲ ኣብ መኪና ኮፍ ኢልና ዕላል ጀሚርና ምስ ሰልቸወና ክንቆርስ ኢልና ኸይድና። ሽዑ ሰዓት ሙሉእ ምስ ተፀበኻ ትፅበዮ ወይ ክትሪኣ መርዓት ሲ ዋ ፅቡቅ ምሽ ኣሎ ዲዛይን፣ ዌል ዲዛይን እትፅበ ዝተሓናጠጠ ነገር ምስ ረኣኻ ዋ፣ እዚ ኩሉ ሰዓት ኣበይ ናጥፊእነ ኢኻ ትብል። እቲ እኹል ምድላው ሲ ካብቲ ኣለባብሳ ይረአ እዩ። ሕጂ እግዚኣብሔር ደንጉዩ እናተባህለ ምስቲ ምድንጓይ ኣይትኺዱ። ምስ ዝናወፅ ኣይንናወፅን ኢና። ምስ ዝነፍስ ኣይንነፍስን ኢና። ኣሜን በሉ። እንታይ ደኣ ናብ ረብሓና ንጥቀመሉ። ንሕና እኹል ዝኾነ ምድላው ንኽንገብር ይጥዕመና ማለት እዩ። እግዚኣብሔር ይመስገን። ኣሜን። ረእይዎ እንዶ፣ እዛ ዓለም እንዶ ረእይዋ፣ ቀስ ኢልካ እንዶ ፍትሽ እንዶ ነብላ። ኢቭን ኣብቶም ኣገልገልቲ፣ ኣብቶም ወፂኦም፣ ኣምላኽ ሰሊምዎም፣ ኣኽቢርዎም፣ ቀቢእዎም ዘሎ እኮ፣ ሕጂ ክትሪኦ ከለኻ፣ ብኡ በቲ ዝሃቦም እኮ፣ ኣብ ናይ ገዛእ ርእሶም ገለ ገለ ዘየድሊ ነገራት እኮ ጥቀሙ ኣለዉ። ቀስ ኢልካ ተፈትሽካዮ። ውሕሉል ብዝኾነ ክስታይ ክዛረብ ስለ ዘለኹ እየ። እምበር ኣዝዩ ከቢድ ዝኾነ ዘይኣምላኻዊ ክትሪኦ እውን ምስ ቃል ኣምላኽ ዘይከይድ ነገር ይረአ እኮ ኣሎ። እዞም ሰባት እዚኦም ቅድሚ እቲ ቅብኣት ምፍሳሱ ጽቡቕ ገይሮም እንድሕር ደኣኒ ተዳልዮም ጸኒሖም ግን ድፈስስ ነገር ኣይትርእየሎምን ኢኻ። ገለ ገለ ፊስቶ ምሽ ኣሎ ኣብ ታሕቲ ረቂቕ ተጸኒሑ ምሽ እናፈሰሰ ምሽ የሸግረካ። ክንዲ ዝመላእኩም እንደምልእዎ። ብፍላይ ጽቡቕ ጌርካ ነቲ ድፈሰሉ ኤርያ ተዘይ ሸፊንካዮ፣ እዚ ማስቲካ ገለ መለ ጌርካ እንድሕር ደኣ ሸፊንካዮ ይኸይድ እዩ። ግቡእ ዝኾነ ንዕኡ ተባሂሉ ዝተዳለወ ሰብ ኣሎ። ሓቀይ ይመጽእ በቲ ገዛውቲ ሓልፍ ከሎ እንታይ ትብሎ? ሸፍነለይ ትብሎ። ጽቡቕ ገይሩ ምስ ሸፈነ። ሕጂ ኣብ ህይወትካ ዘሎ ነቓዕ ነቲ ቅብኣት ብትኽክል ከተሰናብሮ እንድሕር ኮንካ ነቓዕ ናትካ እንታይ ክትገብር ኣለካ ማለት እዩ? ክትሽፍን ክትክእል ኣለካ ኣቐዲምካ። ምስ ነቓዕካ ከለኻ፣ ንቕዕ ኢልካ ከለኻ እንድሕር ደኣ እቲ ክብሪ መጺእካ ግን ድፈሰሉ ቦታ እውን ኣይትፈልጦን ኢኻ። በየን ከም ትፈስስ ዘላ እኮ ምርዳእ ኣቢኒ ድበሃለሉ ግዜ ክመጽእ እዩ። ለባም ተጸኒሕካ ግን ሽፍን፣ ሽፍን፣ ሽፍን ኢኻ ትብል። ከምኡ ከኣ እዛ ማሕበር ቴማ ነዳቕ ፍሩስ፣ ሳፍሮ ዝኸውን መገዲ ተባሂልካ ክትስመ ኢኻ። ኣሜን። ስለዚ እዚ እጂ ንዓና ዝኸውን ቴማ ካብ ኮነ ንዕኡ ዝኸውን ምድላው ክንዳሎ ድማ እግዚኣብሔር ይደግፈና። ኣሜን። ስለዚ እቲ ጣዖት ዝበሃል ዘሎ ነገራት እውን ብናትካ ስልማት ብኣምላኽ ዝሃብዎም ገይሮም እዮም ካብ ኣምላኽ ዓልዮም። ካልእ ጊዶን ርኢኹሞ ዶ? ናይ ጊዶን ኣመጻጽኣ እንድሕር ደኣ ርኢኹሞ፣ ሰራዊቱ እሱን በበይኖም እዮም። ኣብ ሰራዊቱ እንድሕር ደኣ ርኢኹሞ፣ እግዚኣብሔር ንሚድያናውያን ክጭፍልቖም ወይ ክኣልዮም ምስ ደለየ፣ ተቐዳማይ ዝገበሮ ነገር እንታይ እዩ? 32,000 ምስ መጽዎ ሲ፣ እዚኦም እንታይ እዮም? ሕጂ ተሓዋዊሶም እዮም መጺኦም። በዚሖም ኣለዉ። እስራኤል ከኣ ኢደይ ኣድሓነትኒ ከይብል ሲ፣ እዚኦም በዚሖም እሞ፣ እዝን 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 ግበር ምስ በሎ ሲ፣ እታ ቀዳመይቲ እንታይ እያ? ፈራሕን ተሸባርን ሲ ዓው ኢሉ እኮ እዩ። ንገዝኡ ይመለስ ሰበሎም ሲ፣ ክንደይ ተመሊሶም? ንውግእ እኮ ወፂኦም እዮም። ፈራሕን ተሸባርን ይመለስ ምስ ተባሃለ 22,000 ገዝኦም ተመሊሶም። ሕጂ ኩሉ ሰራዊት ሲ ሰራዊት ኣይኮነን ማለት እዩ። ልቡ ዘይምቀል ስርዓት ውግእ ዝፈልጥ እዩ ሰራዊት። ስለዚ 22 ካብ ከረን ጊልዓድ ኔው በሎም። እቲ ጊልዓድ ዘይቲ ዘውፅእ ከረን እዩ። ስለዚ ዘይቲ ደይበቅዕ ከረን ካብቲ ከረን እንታይ ኢኻ ትገብሮ? ትኣልዮ ማለት እዩ። ስለዚ ካብ ከረን ጊልዓድ ኔው በሎ ኢሉ ተመሊሶም። እዚኦም ከ? እዚኦም ካብ በዚሖም ስቲል። ሕጂ ኣምላኽ ከመይ ገይሩ ፊልተር ገብር ኣሎ ከርእየኩም ኢለ። እዚኦም ከ በዚሖም። ሽዑ እንታይ ኢልዎ? ንሩባ ኣውርዶም እዩ ዝብል። በእዳዎም ገይሮም ፈልዮም ዝሰትዩን ተንበርኪኾም እንታይ ትብል ኣላ መሲልኩም? ከመሳትያ ከልቢ። ምስ ከልብስ ኣይትተሓባእ ይበሃል ከማን። ከመሳትያ ከልቢ ገይሮም ዝሰትዩ ግን እዚኦም ንውግእ እወ ኣይበቕዑን እዮም ኢልዎ። ካብ 32,300 ሰብ ጥራይ ንሚድያናውያን ጨፍጪፎሞም። እቶም 300 ኸማን ኣብ እዳዎም፣ ኣብ ክልተ እዳዎም መለኸትን እቲ ካልኣይ ድማ እንታይ እዩ ድብለካ? ዳነሱ እዩ ድብል። ምስጢር ናይዚ ሕጂ ምስኡ ፍሎው ስለ ዝኸደለ ይዛረቦ ዘለኹ። እቲ መለኸት ዝብል ድሕሪ እቲ ዳነሱ ምስባር እዩ ድመጽእ። እታ ዳነሱ ኢልዋ ደሎ ኣብ ውሽጢ ናይ ኣቕሓ መሬት እያ። ኣብ ውሽጢ ናይታ ዳነሱ እቲ ፋና ኣብ ውሽጣ እዩ ዝኣቱ። ሕጂ እቲ ኣቕሓ በዚ ሕጂ መንፈሳዊ ትርጉም ስጋ እዩ፣ ስጋዊ ነገር እዩ። ልክዕ እንታይ ኢልዎም? መለኸት ልክዕ ምስ ተነፍሐሲ እቲ ዳነሱ ስበርዎ ኢልዎም። እንታይ ክወፅእ መታን? ብርሃን መታን ክወፅእ፣ ፋና መታን ክወፅእ። ልክዕ እዚ ነገር እዚ ምስ ኮነ ብጣዕሚ እዩ ድገርመኒ ኣነ ምስ ረኣኽዋ። ኩሎም እቶም ጸላእቶም ኣብ ንሓድሕዶም ተዛቢዖም ወዲቖም። ጊዶን ብዝኣከቦ ነገር ሕጂ ረእይዎ፣ እቲ ሰራዊት በዚ ከምዚ እግዚኣብሔር ሕሊፎ። ጊዶን ግን ተዓዊቱ ምስ መጸ ንገሰና ኢሎም ሓቀይ? ኣነስ ኣይነግሰኩምን እየ፣ ጽቡቕ ዘረባ እዩ፣ እግዚኣብሔር ይንገስኩም ኢልዎም። ኣብኣ ግን ትገርመኒ ነገር ኣላ፣ ስልማትኩም ሃቡኒ ኢልዎም። ምኽንያቱ እቶም ዝሰዓርዎም እስማዒላውያን ነበሩ እሞ ብዙሕ ቀላብቲ ነበሮም እዩ ድብል። በዚ ቀላብቲ ገይሩሲ ንኣምላኽ ዶ ይግበሮ? ሓደ ኤፎድ ኣቒሙ ንብዘሎ እስራኤል ከም ዝስሕቱ ገይርዎም። ሕጂ መን እዩ ተልካ፣ ናይዛ ኩላ ቪክቲም መን እዩ ተልካ፣ መን እዩ? እቲ ህዝቢ እዩ። እሱ ዳሕራይ ቀስ ኢልካ ትርኢኻዮ ናቱ ዝኾነ ናቱ ክሳይ ኣለዎ። ግን እቲ ኣብኡ ዘጋጠመ ነገር እዩ። ንብዘሎ እቲ ህዝቢ ሲ ብሓደ ሰብ እዮም ስሒቶም። እቲ ዝገበሮ ነገር ማለት እዩ። ሕጂ እኹል ምድላው ዝገበረ ንብዙሕ ነገር እዩ ዝጸሉ። እኹል ምድላው ዘይገበረ ሰብ እሞ ኸዓ ክብሪ ኣብ ማእከሉ እንድሕር መጺዎ ድማ ንብዙሕ ሰብ እዩ ሒዝልካ ዝጠፍእ። ብኽልተ ወገን ክንሪኦ ጽቡቕ እዩ። ዛትስ ዋይ እዩ እዚ እኹል ምድላው እዚ እንታይ ይጠቕመካ? ንዓኻን ንብዘሎ እቲ ህዝብን ናብ እግዚኣብሔር ከተጠምት ምኽንያት ትኾነካ። ኣሜን በሉ። እግዚኣብሔር ይመስገን። እቲ ካልኣይ ንሪኦ ድማ፣ እቲ ካልኣይ ነጥቢ፣ ንምንታይ ምድላው የድልየና ንብል ኣለና? እታ ቀዳመይቲ ምድንጓይ ስለ ዘሎ፣ እታ ካልኣይቲ ድማ ምትራፍ ስለ ዘሎ። እታ ቀዳመይቲ ንምንታይ ምድላው የድሊ? ምድንጓይ ስለ ዘሎ። እታ ካልኣይቲ ድማ ምትራፍ ስለ ዘሎ። ኣብ መዝሙር 68 ጥቕሲ 1 እንታይ ድብል ኣሎ? ኣምላኽና ይተንስእ፣ ጸላእትና ድማ ፋሕ ይበሉ እዩ ድብል። ከምኡ ድብል መዓስ መሲልኩም? እቲ ታቦት፣ እቲ ደበና ምስ ተንቀሳቐሰ፣ እቲ ታቦት እንታይ ይኸውን መሲልኩም? ይትስእ። ስለዚ ብምሉኡ እቲ ካምፕ ብምሉኡ ወይ እቲ ህዝቢ እስራኤል ብምሉኡ ምስቲ ክብሪ እዩ ዝኸይድ። እቲ ክብሪ መዓስ ይብገስ ወይ እቲ ደበና ልክዕ ምስ ተበገሰ፣ ንስኻ እንድሕር ከይተዳለኻ ጸኒሕካ ወይ ድማ ዝኾነ ኣብዚሕኻ ብሓጺሩ፣ ስንቂ ዲኻ፣ ካልእ ዲኻ እንድሕር ኣብዚሕካ ጸኒሕካ፣ ኣብ ልብኻ ከቢዱ ጸኒሑ፣ ኦረዲ ምስቲ ክብሪ ኣይትብገስን ኢኻ። ካብኡ እንድሕር ተሪፍካ ድማ ውሕስነት የብልካን። ንምንታይ መሲልኩም? በረኻ እዩ። ውሕስነት የብልካን። ምኽንያቱ እቲ ዘጽልል ኦረዲ ተበጊሱ እዩ። ንስኻ ኸኣ ምስኡ ክትብገስ ክትክእል ኣለካ። ርዳእና ደሎ? እግዚኣብሔር ይመስገን። ምኽንያቱ ዓንቶይ ሳሚ ከምኡ ይብል ነይሩ። እቲ ናይ እግዚኣብሔር ነገር ምስ መጸሲ፣ ሽዑ ክትሸይጥ፣ ሽዑ ዘይቲ ክትዕድግ ግዜ የብልካን። ሕጂ ኢኻ ዘይቲ ዓዲግካ ተዳሊኻ ትጸንሕ እምበር፣ እቲ ጭራሕ ምራሕ ምስ ኮነ፣ ሽዑ ዘይተሸጠ ነገር ተለካ ክትሸይጥ፣ ዘይተስተናበረ ነገር ተለካ ከተስተናብር፣ ሽዑ ግዜ የብልካን። ካብ ሕጂ እቲ ምድላዋትና ነጽፍፍ። እዚ ናይ መዝሙር 68:1 ካብ ዘኍልቍ 10:35 ዝተወስደ እዩ። ስለዚ ምስቲ ደበና ዝጓዓዝ ወይ ድማ ምስቲ ናይ እግዚኣብሔር ክብሪ ዝጓዓዝ ጥራይ እዩ ኣብቲ ምድረ በዳ ውሕስነት ዘለዎ። ምስቲ ናይ እግዚኣብሔር ታቦት እንተዘይተበጊስካ ውሕስነት የብልካን። ቶማስ ትፈልጥዎ ዶ? ኣብዚ ናይ ሃዋርያት ዘሎ ቶማስ እንድሕር ርኢኹም ኾንኩም ሲ እንታይ እዩ ዝብል መሲልኩም? ሓደ ግዜ ጎይታና የሱስ ክርስቶስ ተንሲኡ ምስ መጸ ሲ ምስኦም ኣይነበረን፣ ምስቶም ሃዋርያት። ኣነ ብጣዕሚ እዩ ድገርመኒ። ኣበይ ከይዱ መጽሓፍ ቅዱስ ኣይሕብረካን። ኣይነበረን ግን ምስቶም ሃዋርያት ኣይነበረን። ጎይታና የሱስ ክርስቶስ መጺኡ ትንሳኤኡ ገሊጹ ምስ ከደስ እዝን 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 እንተዘይኮይኑ ኣያምንን ኢሉ። ንዕኡ ክብል ካልኣይ ግዜ መጺኡ ቶማስ ኣበይ ኣለኻ ኢልዎ። ኣሪምዎ። በዚኣ ዝተኣረመ ቶማስ ኣብታ ምዕራፍ 2 ትመጽእ ፋየር መታን ከርክበላ ስሙ ኣብ ግብረ ሃዋርያት ምዕራፍ 1 ካብ 11 ክሳብ 14 ደሎ ስም ቶማስ ተዘርዚራ ኣላ ብኣ። በቲኣ እዩ ተኣሪሙ። ርዳእኩም ደሎ? ምትራፍ ድበሃል ኣሎ ኣብ መንፈሳዊ ዓለም። እዚ እኮ ትማል ትማሊ እኮ እዩ ዝመጸ፣ ሓሊፍናስ ኔው ከይዱ። ድሕሪ ቋሕማም ኮንካ እሞ ሰጊርካ ኸይድ። ንእግዚኣብሔር ዝኸውን እኹል ግዜ፣ እኹል ምድላው እንዳገበረ እንድሕር መጺኡ ሓልፈካ። ግድምና ዝበሃል ኣይሰርሕን እዩ ኣብ ክርስትና። ወይ ብግድምና ትረኽቦ ታይትል የለን። እቶም ዳሕረዎት፣ እቶም ቀዳሞት ከኣ ሊትራሊ ተዛሪቡ ኣሎ። ስለዚ ናይ ዓመት ግድምና ኣይኮነን፣ ናይ ምድላው ግዜ እዩ። ተዳልዩ ዝጸንሐ ጥራይ ምስ መርዓው ዝኣቱ። 15 ዓመት ገይረ ኣብ ቤት ኣምላኽ፣ 20 ዓመት ወላ ግበር። እንተ ዘይተዳሊኻ ኣብ ሓደ ዓመት ምድላዋቱ ዘጽፈፈ ሰብ እንታይ ክገብር እዩ? ቀዲምካ ክኸይድ እዩ። ካልእ ናኦሚ እንድሕር ደኣ ርኢናያ፣ ኣብ ናይ እግዚኣብሔር ክበጽሖ እንከሎ ሰሚዓ እያ እምበር ኣብቲ ቦታ ኣይነበረትን። ስለዚ እንታይ እየ ድብል ዘለኹ መሲልኩም? እግዚኣብሔርሲ ክመጽእ እዩ። ክብሩ ድማ ቤቱ ዝገልጸሉ ግዜ ቀረባ እዩ። ስለዚ እኹል ምድላው እንተዘይጌርካ ነቲ ናይ እግዚኣብሔር ክብሪ ተማቓሊ ደይኮንካ እንታይ ኢኻ ትኸውን? ረኣዪ ጥራይ ኢኻ ትኸውን። ስለዚ ተሳታፊ ክኸውን ንዝደሊ ሰብ እያ እዚኣ ትምልከቶ። ስለዚ ምድንጓይ ኣሎ፣ እቲ ቀዳማይ ኢልና፣ እቲ ካልኣይ ድማ እንታይ ኣሎ ኢልና? እወ፣ ምትራፍ ከኣ ኣሎ። ስለዚ እግዚኣብሔር ካብዚ ምድንጓይ እዝን ካብዚ ምትራፍ እዝን እግዚኣብሔር ይሓልወና። ኣሜን። ጎይታ ይባርኩም። ከካብ ዘለናዮ ሓፍ ክንብል ኢና። ክንጽሊ ኢና። እግዚኣብሔር ይመስገን። ምድንጓይ እንድሕር ኣሎ፣ ምድቃስ ኣሎ። ስለዚ ምንቃሕ የድልየካ ማለት እዩ። እስከ በዚ ግዜ እዚ እግዚኣብሔር ይመስገን ነቶም ዝደቀሱ ዘንቅሕ መንፈስ።